ሰላም ሰላም፣ ከመይ ትቕንዩ ፍትዋት ተኸታተልቲ መደባትና? ሓደ ካብ ኣካል መደባትና ዝኾነ ትረኻ ልቦለዳዊ ዛንታ እዩ። ኣብ ናይ ሎሚ ትሕዝቶና እምበኣር፣ እታ ጎርዞ ዘርእስታ ኣብ ሓቀኛ ፍጻሜ ዝተመርኮሰት ብነጋሲ ወልደማርያም ገስጋሲ ዝተደርሰት ሓጻር ዛንታ ንሰለስተ ክፋላት ከነቕርበልኩም ኢና። ኣብ ናይ ሎሚ ትሕዝቶና እምበኣር፣ ቀዳማይ ክፋል ኢና ሒዝናልኩም መጺና ዘለና። ከም ወትሩ ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና ናብ ቀዳማይ ክፋል ትሕዝቶኣ ከነስግረኩም። ሰማይ ብደበና ተኸዲኑ ድብንብን ኢሉ ነበረ። ናይቲ ህሞት ደበና ንፈይታ ሓሙኽሽቲ ሰጊሩ ናብ ከሰል ዝወገነ ሕብሪ ደበና ንሰማይ ከተማ ኣስመራ ኣብ ትሕቲ ቁጽጽሩ ኣእትዩ ብኸቢድ ዝናብ ክሰሃላ ዝደለየ ክመስል ኣንጠጥዩ ይረአ። ከባቢ ሰዓት 2 ኣቢሉ ይኸውን ነበረ። ወቕቲ ክረምቲ ተሳጊሩ ቀውዒ ዝግምገመሉ ዘሎ ግዜ እዩ ነይሩ። መሬት ቀትሪ ክንሱ ድነ ተላቢሱ ኣውሊ እውን ኣውዲቑ ይረአ። ንዝነበረ ኩነታት ኣብ ትሕቲ ቁጽጽሩ ኣእትዩ ነጊሱ ከብቅዕ ግና ካባይ ጀሚርካ ኣብ ነፍሲ ወከፍ ፍጡር ከዛርብ ዝኽእል ሓይሊ ኣይነበሮን። ግና ዘይከሓድ ተምሳጥ ዝፈጥር ትርኢትሲ ኣይተጋደፎን። ኣብቲ ህሞት ካብ ካልእ እዋን ንላዕሊ ጻዕቂ ዘለዎ ኣብ ዝሓጸረ ግዜ ክዛዘም ዝነበሮን ስራሕ ስለ ዝተዋህበኒ ንዕኡ ኣብ ምስላጥ ኮለል ኣብ ምባል እየ ነይረ። ገለ ንጽሑፈይ መመላእታ ዝኾነኒ ሓሳባት ኣብ ምምእራር ድማ እየ ተጸሚደ ዝነበርኩ። እዚ ኩሉ ድሕሪ ምጽፋፈይ ናይ ሻሂ ክፍለ ግዜ ስለ ዘርከበኒ ናብታ ናይ ወትሩ ዝኣትዋ ፖርቲኮ ካፈ ኣምራሕኩ። ዝኣዘዝክዎ ጠለብ ክሳብ ዝመጻኒ ድማ ተዛንየ ኮፍ ድሕሪ ምባል ጥራዘይ ገንጺለ ገለ ካብ ዝተጻፈፈ ስርሓተይ ከንብብ ጀመርኩ። ሃንደበት ግና ቅድሚ ትእዛዘይ በዚ መጺኣ ዘይበልክዋ ቆማት ጎርዞ ህሩግ በለትኒ። ጎፍታኣ ስንባደ ፈጢሩ ኣብ ገጸይ ክንበብ እውን ኣይደንጉየን። ብሕርቃን ዝኣክል ኣዒንተይ ኣፍጢጠ ጠመትክዋ። ኣብ መንጎ ስራሐይ ስለ ዝኣተወትኒ ክጎብጣ እውን ተደናዲነ ነበርኩ። ግና ቅድሚ ምውሳነይሲ ከምኡ ንኽትገብር ዝደረኻ ምኽንያት ክፈልጥ ስለ ዝነበረኒ ስምዒተይ ገቲኤ ክውከሳ ነይሩኒ። ዝሓፍተይ፣ ደሓን ዲኺ? ኩነታታ ገሪሙኒ ኣዒንተይ ተኺለ ጠመትክዋ። ከምቲ ቀዲመ ዝሓሰብክዎ እየ ዝገብር ነይረ። ሃንደበት ከምኡ ክትገብር ከም ዘይትኽእል ግምት ነይሩኒ እዩ። ስለዚ ናብ ከምኡ ውሳኔ ዝደፍኣ ምኽንያት መልሳ ንምስማዕ ትዕግስቲ ሸሚተ ክጽበ ነይሩኒ። ኣሰንቢደካ ዶ? ትንፋሳ ክትቆጻጸሮ ዘሸገረ ሓይሊ ነበሮ። ኣብ ቅድመይ ቆይማ እናሃለወት ቀልባዕባዕ ምባል ግን ኣይገደፈትን። ከምኡ ንኽትከውን ዝደረኻ ምኽንያት ግና ይርድኣኒ ነበረን። ግና ገለ ንዓይ ዝመስል ሰብ ዘመድ ወይ መቕርብ መሲልዋ ከየረጋገጸት ሃንደራ ኢላ መጺኣትኒ ከይትኸውን ጥርጣረ ሓደረኒ። ይቕሬታ ግበረለይ፣ ከምኡ ክገብር ኣይነበረንን። ጌጋኣ ግዲ ተረዲእዋ ድሒራ ክትናዘዝ ሰማዕክዋ። ተገላብጦሽ ድማ በልኩ ብልበይ። ኖ፣ ደሓን እዩ፣ ኣይሰንበድኩን። ሰንቢደ ክንሰይ ከም ዘይሰንበድኩ ኮይነ ቀረብክዋ። ትጽቢተይ ኣብ ካልእ ኩነት ስለ ዝነበረ ናብ ከባቢየይ ጽምብር ምባላ ናብ ጥርጠራ ዝወስድ ክስተት እዩ ነይሩ። ዝኾነ ኮይኑ ግና መምጽኢኣ ክፈልጥ ጥራዘይ ዓጸፍኩ። ኣስመረት እየ ዝበሃል። ስማ ኸቲላ የማናይ ኢዳ ንሰላምታ ፈነወቶ። ቅድሚ ዝኾነ ነገር ምጅማራ መስርሕ ሌላ ተኸቲላ ክትላለየኒ እያ ትፍትን ነይራ። ዝጽላእ ሓሳብ እውን ኣይነበረን። እኳ ደኣ ቅቡልን ዝድገፍን ተግባር እዩ ነይሩ። ጽቡቕ ሌላ። ኣነ እውን ኣእዳወይ ንሰላምታ ሰዲደ ዓጸፌታ መለስኩላ። ኮፍ በሊ። ኮፍ ንኽትብል ኣመልከትኩላ። የቐንየለይ። ምስጋናኣ ገለጸት። ቀጻሊ ኣብዚ ቦታ እየ ዝርእየካ። ሓቀይ እንድየ? ሕቶ ኣብ ርእሲ ሕቶ ደርደረቶ። እወ፣ ጽቡቕ ኣለኺ። ዝረኣየቶ ትዛረብ ብምንባራ ከጋግያ ኣይደለኹን። እሞ ከሸግረካ። ንዝጀመረቶ ዘረባ ከይቀጸለት ህጥም በለት። ብዛዕባ እንታይ? ቅድሚ ሽግራ ምንጋራ ተቐዳዲመ ተወከስክዋ። ከሸግረካ ምባላ ሳዕቤን ከይህልዎ ኣቐዲመ ከረጋግጽ ነይሩኒ። ምኽንያቱ ቅድሚ ዝኣገረ ነፍሰይ ክሕሉ ኣለኒ። እንታይ ዲኺ ኾንኪ? ክሳብ ሽዑ ንዘይበርሃለይ ጉዳይ ክፈልጥ ተሃንጠኹ። ክትሕግዘኒ ምደለኹ። ቅንዕ ኢላ እያ ትዛረብ ነይራ። ኣብ ኣቀራርባኣ ዝኾነ ናይ ፍርሒ ኾነ ምጥርጣር ምልክት ኣይረኣኹላን። እኳ ደኣ ካብ ዝኾነ ነገር ነጻ ኮይና እያ ትምሕጸነኒ ነይራ። ይቕሬታ ግበረለይ፣ ዘንብብ ዝያዳ እዩ ዝፈልጥ ክብሉ ስለ ዝሰማዕኩ እየ መጺኤካ። ሕጂ እውን ካብ ዝቐደመ ዝፍለ ስምዒት ኣይነበራን። ትጽቢታ ክምለሰላ እያ ትጽበ ነይራ። ብዛዕባ እንታይ ድዩ? በልኩ ሰገጥ ኢለ። ኣብቲ ህሞት ዘይከሓድ መጠናዊ ስግኣት ነይረኒ እዩ። ግዳ ኣሕሊፉ ዝህብ ስግኣትሲ ኣይነበረንን። ግና ድልውነተይ የገድሳ ምንባሩስ ካብ ኣቀራርባኣ ተረዲኤዮ ነይረ እየ። ኣይትተሃወኽ እንዶ፣ ከዕልለካ እንዴ? በለትኒ ከም ውርም ኢላ። ብተዘዋዋሪ መንገዲ ኣብ ርእሰይ ልዑል ትጽቢት ከም ዝነበራ እያ ትነግረኒ ነይራ። እንተ ኣነ ግና ብኸመይ መንገዲ ሜላ ፈጢረ ክሕግዛ ከም ዝኽእል ኣብ ምሕሳብ እየ ነይረ። ክትሕግዘኒ ፍቓደኛ ዲኻ? ተመሊሳ ክትምሕጸን ሰማዕክዋ። ምምሕጻና ንዓይ ጾር ዝገድፍ እዩ ነይሩ። ሃዲኤን ትዕግስቲ ሸሚተን ክስዕባ ከም ዘለኒ ዘእንፍት ምሕጽንታ እውን ንትጽቢታ ኣብ ሓደ መዓርፎ ከብጽሕ ዝኽእል እፎይታ ክህባ እያ ትጽበየኒ ነይራ። ዝኽእሎ እንተኾይነ ደኣ ወሸለ፣ እንታይ ጸገም ኣለዎ? ህይወትካ ዘይተመላሊእካ እያ ትጽብቕ። በልክዋ ተስፋ እንተኾና ብምባል። ሕቶኣ ልዕሊ ዓቕመይ ከይከውን ግና ጸሎተይ የዕርግ ነበርኩ። ጽቡቕ ኣለኹ ሓቀይ? ትብለኒ ንምስማዕ ኣብ ኣሰራ ነበርኩ። ንዘረባይ ብጌጋ መንገዲ ከይትርድኦ እየ ተወኪሰያ። ምኽንያቱ ንዓኻ ቅኑዕ ኮይኑ ኣብ ዝረኣየካ ሓሳባት ኣብ ካልእ ሰብ ካልእ ትርጉም ክፈጥር ስለ ዝኽእል ኣብ ሓሳባተይ ክጥንቀቕ ነይሩኒ። ጽቡቕ ኣለኻ፣ ቅቡል ዝኾነ ሓሳብ ኢኻ ኣምጺእካ ዘለኻ። በለትኒ መጠናዊ ክምስታ ኣእንጊዳ። ካብ ንራኸብ ንፈለማ ግዜ እየ ክምስ ክትብል ዝሪኣ ዝነበርኩ። ክምስትኣ መሳጢ ካብ ምዃን ዝተላዕለ ገለ ቀልጢፍካ ክትርድኦ ዘይትኽእል ሓይሊ ዝነበሮ እዩ ዝመስል። ቀው ኢለ እውን ንኽዕዘቦ ደሪኹኒ ነበረ። ምናልባት ንኸማይ ደቂ ኣንስትዮ መምሃሪ እንተኾነን ኢለ እየ ታሪኸይ ከዕልለካ መጽየ። ድሒራ ናብ ጉዳያ ኣተወት። ሽዑ እየ ድማ ድሌታታ እናተረድኣኒ ዝኸደ። ዓቕመይ ዝበሎ ይፍትን በልኩ መቕለል ኢለ። እመነኒ፣ ተገዲስካ እንተጽሒፍካዮ ንዓኻ ኣመና ቀሊል እዩ። ቀጻሊ ኣብኡ ክሳብ ዝሃለኻ ድማ ኣብ ምዕራፉ ከም ተብጽሖ እየ ዝኣምን። ብኸመይ መንገዲ ሰሚዕካ፣ ኣገባብ ብዘለዎ መንገዲ ህዝቢ ከም ዝመሃረሉ ትገብር ድማ ናትካ ጻዕርን ግደን ይኸውን። ኢላ መልሰይ ክትሰምዕ ተጸበየት። ኣብ ልዕለይ ማዕረ ክንድኡ ትጽቢት ከም ዝነበራ ሓሳባታ ይነግሩኒ ነይሮም እዮም። ኣብ ጉዕዞ ምዝንታዋ ድሌታ እናበርሃለይን እናተረድኣንን ከም ዝኸይድ ድማ ይርድኣኒ ነበረ። ተሓጋጊዝካ ዘይከኣል የለን እሞ ሓገዝኪ ደኣ ኣይፍለየንን ግዲ ኸውን? በልክዋ ግልጺ ብዝኾነ መንገዲ ደገፋ ከይፍለየኒ እናተማሕጸንኩ። ዛንታኣ ቅድሚ ናብ እዛነይ ምብጽሑ ኣብ ህንጡይነት ዓቂለ ዛንታኣ ክሰምዕ እሞ ጉዳይ ምጽሓፈይ ክገብር ተጸበኹ። እዚ ደኣ ኣየናይ ኮይኑ? ተዛንያ መለሰት። ዛንታይን ዓቕመይን ክሳብ ዝኾነ ጸገም የብሉን። ሕጂ ግን ኣብ መንጎ ስራሕካ ስለ ዝኣተኹኻ መዓልቲ እንተቐይርና ይሓይሽ። ኣይመስለካን? ናባይ ዘእንፈተ ሕቶ ነበረ። ኢልኪ? ንኹነታተይ ተረዲኣ ካልእ ግዜ ብምውሳና ክቕበላ ነይሩኒ። እወ፣ ኣሕጺራ መለሰት። ሕራይ፣ ኣብ ዝጠዓመኪ በዚኣ ደውልለይ። ቁጽሪ ቴሌፎነይ ሃብክዋ። ኮይሶም ድሕሪ ምባላ ኣመስጊና ናብ ጉዳያ ስጉምታ ፈለመት። ግን እኮ ስምካ ኣይነገርካንን። ሃንደበት ግምጥል ኢላ ስመይ ተወከሰት። ከምቲ ምስ ኣስመረት ተረዳዲእና ዝተቋጸርናዮ ግዜ መሰረት፣ ሰዓት ቆጸራይ ኣኽቢረ ኣብ ቀጽሪ ፖርቲኮ ካፈ ነበርኩ። ልክዕ ንምዃን ምስ ኣስመረት ቆጸራና ልክዕ ሰዓት 2:30 እዩ ነይሩ። ብምኽንያት ኢና ኣብቲ ግዜ ተቋጺርና። ኣብ ከምዚ ዝበለ ግዜ ክንቋጸር ዘኽኣለና ምኽንያት ግን ነይሩና እዩ። ምኽንያቱ ኣስመረት ከይተረበሸት ተዛንያ ዛንታኣ ክትጸውየለይ ይደሊ ብምንባረይ፣ ክኾልፍዋ ካብ ዝኽእሉ ነገራት ናጻ ክትከውን ነይርዋ። ኣብቲ ግዜ ፖርቲኮ ካፈ ህድእ ኢልካ ከይተረበሽካ ንኸተዕልል ዝዕድም ሃዋህው እዩ ዝውንን። ንኸምዚ ኸማይ ዝበዝሐ ግዜኦም ጽምዋ ዝፈትዉ ሰባት ድማ ተመራጺ ቦታ ነበረ። እዚ እዩ ድማ ነይሩ ቀንዲ ናብዚ ቦታ መምጽኢ ምኽንያተይ። እዛ ገዛ ትፈትዋ ኢኻ ትመስል። ተመሲጠ እያ ክትዛረብ ጀሚራ። ልሳና ነቲ ብመንገዲ ዒንታ ተመሪሑ ዝመጸ መልእኽቲ እያ ተመሓላልፍ ነይራ። ነቲ ካፈ ብዒንታ ኾሊላ ምጽጋብ እያ ስኢናቶ ዝነበረት። ከምቲ ኣብ ንጡፍ ዕማም ዝርከብ ኣባል ሃንደሰያ፣ ኣዒንታ ናበየ ኩርናዕ እቲ ካፈ ተዘውር ነይራ። ብኸመይ ደኣ ከምኡ ኢልክኒ ጓለይ? ብዘረባኣ ስለ ዝተገረምኩ ንኸተብርሃለይ ብምባል ቅድሚ ምምላሰይ ኣነ እውን ብሕቶ ሰዓብክዋ። ኣብቲ ግዜ ክበርሃለይ ዝደለኽዎ መልሲ ነይሩኒ እዩ። ኮይኑ ድማ ክሳብ ትምልሰለይ ክጽበ ነይሩኒ። እቲ ምኽንያት ብልክዕ ደኣ ኣይርድኣንን እምበር፣ ኣብዚ ሰዓት ቀጻሊ እየ ኣብዚ ካፈ ዝርእየካ። እሞ ድማ ንበይንኻ። ኣዒንታ ኣብ ገጸይ ተኺላ ኣብ ምዝራብ ነበረት። ኣይተጋገኹን ምሽ? መልሲ ዝደሊ ሕቶ ደጊማ ፈነወት። ጽቡቕ ኣለኺ። ኣሕጺረ ክምልሰላ እሞ ናብቲ ዘራኸበና ጉዳይ ዛንታኣ ክንኣቱ ይደሊ ነበርኩ። እንታይ ይመስለኪ ስምረት? እዛ ካፈ ብብዙሕ ምኽንያት እየ ዝመርጻ። ናብዚ ንኽመጽእ ዝዕድም ፍሕሹው ኣቀባብላ፣ ስሉጥ እንግዶት፣ ጽፈት፣ ልዕሊ ኩሉ ድማ እዚ ግዜ ቀጻሊ ከምዚ ትርእዮ ዘለኺ ሰላማዊ ግዜ እዩ። ተረዲኡኪ ዶ? እንታይ ከም ትብል ንምስማዕ ናብኣ ሰገርኩ። መልሳ እንታይ ክኸውን ከም ዝኽእል ክሰምዕ ነይሩኒ። ተረዲእኒ፣ በለትኒ ተዛንያ። እሞ ዓሚል እየ ደኣ ዘይትብለኒ? ዝገርም እኳ እዩ። እዚ ካፈ ብኸምዚ ክትገልጾ ዝጸናሕካ እንተኾይኑ ብዙሕ ጽቡቕ ነገራት ኣለዎ። እዚ ክብለካ እንከለኹ ግና በዚ ዝሃብካኒ መግለጺ ኣሚነካ ኣለኹ ማለት ኣይኮነን። ንኻልኣይ ግዜ ወይ ድማ ተመላሊሰ ደኣ ክግምግም ኣለኒ እምበር በዚ ክትገልጾ ዝጸናሕካ ንኽቕበለካ ክኸብደኒ እዩ። በለትኒ ድፍረት ብዘለዎ ኣዘራርባ። ሓሳብኪ ኣይጸላእክዎን፣ ዝመስለካ ክትገብሪ ትኽእሊ ኢኺ። በልክዋ ዘረባይ ብተቓውሞ ከይትገልጾ እናፈራሕኩ። ክሳብ ዝደለየቶ ትፍጽም ክሕልዋ ነይሩኒ። ብዝኾነ ኣስመረት፣ ናብ ጉዳይና ዶ ንመለስ? ግዜ ክወስድ ኣይደለኹን። ጠዋሊ፣ እንድያሞ በል። በለትኒ ከይተረበሸት። ኣብ ገጻ እውን ዝኾነ ባዕዳዊ ስምዒት ኣይተራእየንን። ግዳ ሕቶይ ንኽቕጽል ዘተባብዕ ስምዒትሲ ኣይተሳእኖን። ኮይኑ ድማ ናብ ጉዳይና ከድህብ ወሰንኩ። ከመይ ቀኒኺ? ኣቐዲሙ ክኸውን ዝነበሮ ድሒረ ጀመርክዎ። ድሕሪ ሽዱሽተ መዓልቲ ንራኸብ ስለ ዝነበርና፣ ኣብ ምብጋስ ዕላልና ህድእ ኢለ ዝቐነየቶ ኩነታት ሓተትኩ። ህውኽ ኢላ ቅድሚ ናብ ጉዳያ ምእታዋ ሓድሕድ ምሕታትና ኣብ ምጥላል እየ ነይረ። መስገን ጽቡቕ፣ ብወገንካኸ? ናይ ሰብ ሰሚዕካ ከም ዘይክየድ ክትነግረኒ ዝደለየት ክትመስል ኩነታተይ ሓተተት። እዚ ባህሪ እዚ ዝጸልኦ ኣይነበርኩን። ካልእሲ ይትረፍ ካብ ተላለኻ ክስዕብ ዘለዎ ሕቶ ምዃኑ እየ ዝኣምን። ደሓን ኢና ጽቡቕ። በልክዋ ዓጸፌታ መልሲ መሊሰ ክኸውን እናተተስፈኹ። ከምቲ ፋልማይ ርክብና ቀዲመ ዝበልኩኻ ኣስመረት እየ ዝበሃል። ክትጸዊ ጀመረት። ኣነ እውን ግዜ ከይወሰድኩ ፒሮን ወረቐትን ኣዋዲደ ብምንባረይ ምሕንጣጠይ ፈለምኩ። ሃየ፣ ንዝፈለመቶ ዛንታ ንኽትቅጽሎ ዕድል ሃብክዋ። ከየባተኸት ክትቅጽል ድላይ እኳ እንተነበረኒ፣ ኣብ መንጎ ብዝፍጠር ንኽትሓትት ዝድርኽ ሓሳባት ክገጥሙኒ ከም ዝኽእሉ ርዱእ ስለ ዝነበረ፣ ሃዲኤ ክሰምዓ ነይሩኒ። ኣብ ዶባት ኣብ ዝርከብ ገጠራት እየ ተወሊደ። ግዜ ከይወሰደት ዛንታኣ ኣብ ምዝንታው ኣተወት። ዝነበረኒ ትጽቢት ዝተረደአት እያ ትመስል። ኣብታ ሽዱሽተ ትንፋስ ዘፍረየት ስድራና ምንኣስ በኹሪ እየ። ቀጸለት ዋሕዚ ብዘለዎ ቃና። ናብዚ ደኣ መኣስ መጺኺ? ፋልማይ ሕቶ ነበረ። ከምቲ ንሳ ንዛንታኣ ብሓፈሻዊ ኩነታታ ዝጀመረትለይ፣ ኣነ እውን ንዕኡ ብዘሰኒ ሕቶ ክስዕባ ግዜኡ ኣኺሉ ነበረ። ብግምት ደኣ ጓል 9 ዓመት ነይረ ኸውን እየ። በለትኒ ሃሳስ ግምታ ብምግላጽ። ኣብ ምብጋስ ዛንታኣ ብሃሰሰ ለባም ጥራይ ክትምልስ ምፍታና እምበር ደኸ ዝሓለፈቶ ዛንታ ትዝክሮ እያ ዝብል ናብ ጥርጣረ ዝዛዘወ ፍርሒ ነበረኒ። ጉዳይ ትምህርትኸ? ክሳብ ሽዑ ብዛዕባ ትምህርቲ ከተዕልለለይ ስለ ዘይሰማዕኩ ከተሓሳስበኒ ጀሚሩ ነበረ። ግና ድሒራ ኣብ ትቕጽሎ ዕላል ከተእንፍተለይ ትኽእል እያ ዝብል ትሑት ግምት ነይሩኒ እዩ። ክጽበ ድማ ግዜኡ ነበረ። ትምህርቲ ዶ በልካ? ንግዚኡ ዝም በለት። ዝን ምባላ ምስክርነቱ ኸርኢ ዝደለየ ክመስል፣ ከይደንጎየ ኣብ ግንባራ ቀጸላታት ፈጢሩ ምስክርነቱ ክህብ ኣይደንጎየን። ብዘንጸባርቑ ቅልጡፍ ስምዒት ምስ ትምህርቲ ዘይበሊ ፍቕሪ ዝነበራ እሞ፣ ብዘይተረድኣኒ ምኽንያት ዝተኾልፋ ኮይኑ ተሰሚዑኒ ነበረ። ድሒሩ ኣብ ዝፍጠር ሕቶታት ድማ እናሓለኹ ከሳልያ ነይሩኒ። ዝገርመካ ዓድና ትምህርቲ ይነበሮን። ብዝተወጃበረ ስምዒትን ዝተቐየረን ኣንደበት መለሰትለይ። መኣስ ድዩ ነይሩ እቲ ግዜ? ተገሪመ ከይወዳእኩ ካልእ ዛዕባ ስለ ዘበገሰትለይ፣ እቲ ግዜ መኣስ ምንባሩ ከጣልል ተሃወኽኩ። ምኽንያቱ ኣብቲ ግዜ ኣብ ኤርትራ ሃገርና ቤት ትምህርቲ ዘይብላ ቦታ ስለ ዘየላ፣ መልሳ ኣየተኣማመነንን። ኣብ መወዳእታ 1990 እዩ ዝኸውን። ሕጂ እውን ከም ዝቐደመ ዝሃበትኒ መልሲ ገለ እንተዘከረት ከተቕባሕብሕ ረኣኽዋ። መቕበባሓ ግና ቅሳነት ኣይሃበንን። እኳ ደኣ ዝተሰንዐ ዛንታ ትነግረኒ ከይትህሉ ንኽጥርጥር እዩ ደሪኹኒ። ግና ምሉእ ብምሉእሲ ኣሕሊፈ ንጥርጣሬ ኣይሃብክዋን። ኣብ መንጎ ፍርሕን ጥርጣረን ግና ምቕርቃረይ ኣይተረፈን። ብድሕሪኡ ኸ? ማለት ዝሰዓበ ኣንፈት ጉዕዞኺ ከመይ ነይሩ? ንዝሰዓበ ጉዕዛ ክምዝግብ ተሃንጠኹ። ናብ ሓትነይ መጽየ። በለትኒ ካልእ ሓድሽ ዛንታ ፈጢራ። ካብ ተወሊዳ ዝዓበየትሉ ዓዲ ከምጽኣ ዘኽኣለ ምኽንያት ግን ኣየነጸረትለይን። ድሒራ ድያ ከተምጽኦ ዋላስ ክሳብ ዝሓታ ተጸቢያ ክትምልሰለይ ግና ኣይፈለጥኩን። ግምት እውን ኣይነበረንን። ግን ከኣ ቅድሚ ምንጋራ ባዕለይ ክሓትት ከም ዝሓይሽ ተረዲኤ፣ ኣብ ስክፍቲ ኣትያ ዛንታኣ ከይኮለፈትለይ እንከላ ብሕቶይ ክንጽረለይ ደለኹ። ናብ ሓትነኺ? ናበይ ማለት እዩ? ብንጹር ከተብርሃለይ ደለኹ። ናብ መንደፈራ። ኣሕጺራ ብምምላስ ናብ ገጸይ ኣትኪላ ጠመተት። ኣብ መንደፈራ እያ ትቕመጥ ነይራ። ናብቲ ክደልዮ ዝጸናሕኩ መልሲ ሰጊራ ኣንፈት ጉዕዞኣ ኣነጸረትለይ። ንምንታይ ዕላማ ደኣ ናብ መንደፈራ ኣምጺኣትኪ? ካልእ ክምለስ ዝነበሮ ኮይኑ ዝተሰማዓኒ ሕቶ ኣበጊሰ መልሳ ንምስማዕ ተሃንጠኹ። ኣብ ነፍሲ ወከፍ ዛንታኣ ሕቶታት ዝፈጥሩ መልስታት እየ ዝረክብ ነይረ። ኮይኑ ድማ ከይተመለሱለይ ክገድፎም ዘይደለኹ። ሓትነያ ከምህራ እሞ ጨና ኸኣ ትኾነኒ ኢላ ናብ መንደፈራ ኣምጺኣትኒ። እዚ እዩ ኸኣ እቲ ምኽንያት። በለትኒ ናይቲ ዝሓተትክዋ መልሲ ክትህብ እናፈተነት። እሞ ትምህርትኸ ጀሚርኪ ዶ? ኣብ ንኡስ ዕድሚኣ ደንቂራ ከይትተርፍ ፈራሕኩላ። እወ ጀሚረ፣ በለትኒ ከም ዝሕል ኢላ። ገለ ደስ ዘየብል ነገር ከም ዘጋጠማ ዝሑል መልሳ ይነግረኒ ነበረ። ዝኾነ ኮይኑ ግና ከይሓተትክዋ ባዕላ ክትጸውየለይ ይደሊ ነበርኩ። ምኽንያቱ ኣንደበት ዘዝሓላ ምኽንያት ክህልዋ ስለ ዝኽእል። ነገር ከተማ ፈለማ እኳ ከቢድኒ ነይሩ። ደሓር ግና ኣመና ጸሊኤዮ ነይረ። ከም ትጽቢተይ ቀጸለትለይ። እንታይ ተረኺቡ ደኣ ጸሊእክዮ? ናብ ዝሓሸ ናብራን ዕድላትን ዘለዎ ከተማ መጺኣ ከተብቅዕ ዘጽልኣ ምኽንያት ክፈልጥ ህዉኽ ነበርኩ። ዘይከሓድ ነገር፣ ዝያዳ እቲ ተወሊደ ዝዓበኹሉ ዓዲ ድሌታትካ ትረኽበሉ ውሕስነት ዝነበሮ እኳ እንተነበረ፣ ቅልጥፍ ኢለ ግን ክለምዶ ኣይከኣልኩን። ካብ ኩሉ ድማ፣ እቲ ናይ ሽዑ ከተማ ዘይከም ናይ ሎሚ ሰላም፣ ጸጥታ ኣይነበሮን። ዘርከበ ክጻወተልካን ኣብ ርእሴኻ ድሌቱ ክፍጽምን ዘኽእል ግዜ እዩ ነይሩ። እዚ እዩ ድማ ንከተማ ቀልጢፈ ከይለምዶን ከይቅበሎን ዝኸበደኒ ምኽንያት። ቀጸለት ከም ዝቐደመ ዝሕል ኢላ። ሽዑ እየ ድማ ዝሕል ምባላ እናነጸረለይ ዝኸደ። ምኽንያታዊ እዩ ድማ በልኩ ብልበይ። ቀጽሊ። ዋሕዚ ዛንታኣ ስለ ዝመሰጠኒ ንኽትቅጽል ዕድል ሃብክዋ። ኣብዚ እንታይ ጠቒሙኒ መስለካ? ምስኣ ምህላወይ ንኽትረጋገጽ ብምባል ዘበገሰቶ ዕላል ከይወደአት ከኣ ኣዒንታ ኣትሪራ ናባይ ወርወረቶም። ሃየ፣ ደጊመ ኣሕጺረ ብምምላስ እቲ ዝበዝሐ ዕድል ናብኣ ገደፍክዎ። ኣብ ጠባየይ ህድእቲ ብምንባረይ፣ ብዓቢኡ ከኣ ጎረባብቲ እውን ደገፎም ስለ ዘይነፍጉለይ፣ ናብራ ከተማ ግዜ ከይወሰድኩ ቀልጢፈ እየ ለሚደዮ። ከምዚ እናበልኩ፣ ግዜ ብግዜ እናተተክአ ተወንጪፉ። እቲ ገለ ዕድመ ምስ ኣሕለፍኩ ዝጀመርክዎ ምህሮ እውን እናተቐበልክዎን እናፈተኽዎን ከይደ። ዘይከም ዝቐደመ ክምስ ክትብል ረኣኽዋ። ክምስታ ተራ ክምስታ ኣይነበረን። ናይ ቅሳነትን ርጉእ መንፈስን ክምስታ ደኣ። ዝገርመካ ኣብቲ ካንሸሎና ዝነበሩ ኩሎም ካባይ ዝዓብዩ ዝነበሩ ተምሃሮ በብዝዓቕሞም እናረድኡንን እናደገፉንን ስለ ዝኸዱ ክሳብ ሻምናይ ክፍሊ ብልጫ እናወሰድኩ እየ ቀጺለ። ድሕሪ ምባላ ክምስታ ፈንዩ ዝጸንሐ ገጻ መጠናዊ ምልውዋጥ ምስሊ ከእንግድ ረኣኽዎ። ብድሕሪኡ እዩ ዝገደደ ዝሰዓበ። ዝሓሰበቶ ከይጸወየት ስቕታ ደፈና። ከም ግምተይ ገለ ደስ ዘየብል ጉዳይ ከም ዘጋጠማ ድማ ብሩህ ኮነለይ። ግዳ ባዕላ ክሳብ ትቐጽለለይ ደኣ ተጸበኽዋ። እንታይ ድዩ ኣጋጢሙ? ንዝተቋረጸ ዕላላ ክትቅጽሎ ተማሕጸንክዋ። ሻምናይ ክፍሊ ምስ ተፋረቐ መማህርተይ ምስ ዝነበራ ራሄልን ሚካልን ዝበሃላ መሓዙት ይመሓዘወልካ። ሓቂ ንምዝራብ ሽዑ ከመይ ኢለን ከም ዝቐረባኒ ኣይርድኣንን። እንተ ሕጂ ክዝክሮ እንከለኹ ግና በይነይ ተፈልየ ይጽንዕ ብምንባረይ ንባሕታውነተይ ተገንዚበን ክሰልባንን ናብቲ ናተን መድረኽ ከሰጋግራንን ከም ዝቐረባኒ እየ ክርዳእ ክኢለ። ትሰምዓኒ ዶ ኣለኻ? ሃንደበት ግልጽ በለትኒ። እወ ይሰምዕ ኣለኹ። ኢደይ ኣብ መንከሰያ ተርኢሰ ብተመስጦ ሰዓብክዋ። ምስ ዋሕዚ ዕላላ እኳ እንተነበርኩ ግና ክሓታ ዝሓሰብኩ ስለ ዝተረፈኒ ቂር ኢሉኒ ነበረ። ከይተሳኽዓለይ ምስ ተረፈ ግና ካልእ ሕቶ ከልዕል ግድን እዩ ነይሩ። መሳቱኺ ድየንከ? ዝያዳ ንኽበርሃለይ ብምባል ሕቶ ቀጸልኩ። ኣቐዲመ ንዝመሳሰል ሕቶኤ ኣበጊሰ ክስዕባ ሓሊነ። ራሄል እያ መሰታይ እምበር ሚካልሲ ካብ ክልቴና ዝዓበየት እያ ነይራ። በለትኒ ገጻ መመሊሳ እናኣሰረት። እንታይ ከም ዘጋጠማ ክግምት ፈተንኩ። ሙሉእ ብሙሉእ እኳ እንተዘይኮነ፣ ጸቕጢ ምሕዝነት ዝፈጠሮ ክስተት ኣጋጢምዋ ክኸውን ከም ዝኽእል እንዶ ነይርኒ እዩ። ቁሩብከ እንታይ ኢለን የዕልላኺ ነይረን? ንዝነበረ ዕላል ንእስነት ክካፈሎ ተሃንጠኹ። ከም መንእሰይ መጠን ዝሓለፍኦን ዝፈልጦን እኳ እንተነበረ፣ ካብ ልሳና ክሰምዖ ግና ሃሪፈ ነበርኩ። ኣለካ እንዶ? ሃተፍተፍ በጃኻ። ኣሕጺራ ብምምላስ ሰገጥ በለት። ኣብ ውሽጣ ብዙሕ ዝሓቖረቶ ከም ዘለዋ ዘእንፍት ስምዒት ረኣኹላ። ብኸመይ መንገዲ ከተተንፍሶ ግና ኣንፈት ኣይረኸብኩሉን። ክሳብቲ ዝበሃል ትብለኒ ድማ ኣብ ዓቕሊ ጽሊለ ክጽበያ ነይሩኒ። ቁሩብ እባ ኣዕልልኒ? ክደፋፍኣ ፈተንኩ። ኣብ መንጎ ዕላላ ሰገጥ ከብላ ዘኽኣላ ምኽንያት እንታይ ክኸውን ከም ዝኽእል ኣብ ምግምጋም ኣተኹ። ግና ቅልጡፍ መልሲ ክረኽበሉስ ዝከኣል ኣይነበረን። እንታይ ቁም ነገር ኣለዎ ኢልካዮ ኢኻ? ሕጂ እውን ዝም በለት። ገለ ክትዛረበሉ ዝኸብዳ ሽግር ወይ ጸገም ከይሃለዋ ከም ዘይተርፍ እውን ኣንፈት ዝህብ ነበረ። ብዛዕባ ዓርከ መሓዛ፣ ምዛር፣ ምቕጻዕ፣ ኮታ ደገ ደገ። ስለ ዘሰከፋ ድንን በለት። ከም ግምተይ ምኽንያታ እናተረድኣኒ ከደ። እንታይ ደኣ ዝሓፈርኪ ትመስሊ? ምድናና ስለ ዝተዓዘብኩ ተጻናተኽዋ። ኣይሓፈርኩን። ህድእ ኢላ ርእሳ ካብ ምድናን ከተንቀሳቕስ ተራእየት። ድንን ምባል ፍረ ከም ዘይህልዎ ዝተረድአት ትመስል። ኮይኑ ድማ ኣብ ምትግባሩ ነበረት። እንታይ ድዩ ገሪምኒ መስለካ? ዘተሓሳስባ ክትዛረብ ዝደለየት መሰለት። ድንን ምባልን ኣብ መንጎ ዕላል ሰገጥ ምባልን ዝህልዎ ኩነት ኣብ ምርኣያ ነይራ። እንታይ እዩ? በልክዋ ኣብ ኣሰራ ከም ዘለኹ ንምንጋር። ብዝኸውንን ዘይከውንን ተታሊለ፣ ብዝቐለለ መንገዲ ክቕበላንን ኣብ ሓሳባተን ክኣቱን ምኽኣለይ እምበር ገሪሙኒ። ኣንታ ወዲ፣ ንኽኣምናኒ ዘምጽኦ ዝነበራ ቃላትን ሽጣራን ብዘይ ምግናን ኣብ ጓህሪ እኳ እዩ ዘደቅስ። ከምዚ ሎሚ ኮይኑ ኸኣ እባ ተራእዩኒ። ፍግም በለት። ነገራት ምጥማሮም እዮም ኣብዮማ። ንውሽጣ ከም ዝሓመሱ ድማ ስምዒታታ ነገሩላ። ጉህይ ኢላ ድማ ተራእየት። ብድሕርኡ ኢላ ክትቅጽል ኣይከኣለትን። እሞኸ ብድሕርኡ? ብዕላላ እናተመሰጥኩ ስለ ዝኸድኩ ክትቅጽለለይ ደለኹ። ኣብ ነፍሲ ወከፍ ዕላላ ንቕድሚት እምበር ጎሰስ ኢላ ንድሕሪት ክትተርፍ ኣይደለኹን። ኮይኑ ድማ ዛንታኣ ንኽትቅጽለለይ ኣብ ምድፋኣ ዝነበርኩ። ዕላል መሓዙት እናተበራረየ ኣብ እዝነይ ምስ ዓረፈ፣ ነገራት ልዕሊ ትጽቢተይ ክኸዱ ይደንጎዩን። ህድእትን ኣኽባሪት ሰብን ከም ዘይነበርኩ ኣብ ሓጺር ግዜ ዘይእድብቲ ኮይኑ ስመይ። ኣብ ትምህርቲ ብዝነበረኒ መንፈዓት ኣንበሲት ከም ዘይነበረ፣ ኣብ ናይ ቋሕሰም ግዜ ይዋኣያ፣ ይዋኣያ ኣብዲ ስመይ ተቐይሩ። ኩሉ ሰብ ኣባይ ኮይኑ መጽረይ ኣፉ። ኣብ ስምዒታን ቃላታን ሓደን ዘይቅየርን ቃና ሓዘለ። ዝዝሕሉ እውን ይመስሉ ይነበሩን። ኣስመረት፣ እንታይ ድዩ ኣጋጢሙ? ዝን ከብላ ዝኸኣለ ምኽንያት ኣብ ምጥላል ነበርኩ። ካብ ዜሮ ተበጊሳ ዝን ክትብል ከም ዘይትኽእል እምነት ነይሩኒ እዩ። ኮይኑ ድማ ሃዲኤ ደድሕሪ ሕቶይ ክስዕባ ነይሩኒ። ዘጋጠመ ደኣ ብዙሕ። ውሽጣ ከይተረፈ ሕምስ ከም ዘበላ ቀጸላታት ግንባራ ምስ ልሳና ተሰማሚዖም ይነግሩላ ነበሩ። ኣብቲ ግዜ ትሕቲ ዕድመ ስለ ዝነበርኩ፣ ናይ መሓዙት ነገር ተሓዊስዎ፣ ጉዳይ ትምህርተይ ተረሲዑ፣ ፈቐድኡ ምዛር ኮይኑ ስራሐይ። ህድእ ኢላ ኣብ ምቕጻል ነበረት። ውሽጣ ክሃድኣላ ኣይከኣለን። ትፍንዎም ብዝነበረት ትንፋስን ዝተለዋወጡ ስምዒትን ከኣ ኣብ ኣሰር ዕላላ ነበሩ። ከምቲ ፈለማ ጥብቕ ኢለን ዝቐረባኒ፣ በብቑሩብ ኣሰር እግረን ይስዕባን ይጥምዝዛንን ብምንባረይ ናብአን ክዛዚ ደንጎኹን። ብሰሪ መሓዙተይ ኣብ ምህሮ ዝነበረኒ ግዳሴ ኣብ ሓጺር እዋን ባይታ ዘቢጡ ንፈተውተይ እውን ኣገሪሙ። ነጥበይን ጠባየይን ብሓደ ግዜ እዩ ተለዊጡ። ኣስተማሰለት። ፍረ ገጻ እውን ተቐያየረኒ። ግና ክሳብ ሃዲኣ ትነግረንስ ክጽበ ነይሩኒ። ዝገርም እዩ። ስምዕኒ እባ፣ ገለ ቁሩብ ዓገብ ዝብለኪ ቤተሰብ ወይ መቕርብ ኣይረኸብክን? ገለ ንዕላልና ድርዒ ዝኸውን ሓሳባት ፈጢራ ከተህድኣኒ ይጽበ ነበርኩ። ነይሮም እባ ኣይቀጸለትን። ከንፈራ እናረማጠጠት ኣስቀጠት። ክንገር ዘለዎ ዛዕባ ከም ዘለዋ ምንቅስቓሳ የእንፍቱ ነበሩ። ኣብቲ ህሞት ይትረፍ ንዓይ ምስኣ ኣብ ሓደ ጣውላ ዝነበርኩ ሰብ፣ ንማንም ሓድሽ ተዓዛቢ ገለ ዝተሸፈነ ነገር ከም ዘሎ ዘእንፍት ኣንደበት ነበራ። ግና ሃንደራ ኢላ ክትነግረኒ ኣይተሰምዐትን። ኣንደበትነታ ግና ዓቕሊ ግበር ዘስምዕ ኣንፈት እዩ ነይርዎ። ኣስመረት፣ ኣይተረድኣንን። እንታይ እቲ ጸገም? እቲ ጸገም ናታ ከይከውን ተጠራጠርኩ። መመሊሱ ይብርኽ ኣብ ዝነበረ ዛንታኣ ተመስጦ እኳ እንተነበረኒ፣ ማዕረ ማዕሪኡ ዝስጉም ናይ ምግራም ስምዒት እውን ኣይተገደፈንን። ኮይኑ ድማ ክልተ ስምዒታት ሒዘ ክሳብ ዛንታኣ ትውድእ ዝስዕባ ዝነበርኩ። ሓቅኻ፣ ዛንታይ ዝተወጃበረ እንድዩ፣ ከመይ ገይሩ ደኣ ክርድኣካ? ኣብ ዛንታኣ ህድኣት እኳ እንተነበራ፣ ካብ ውሽጣ ዝነቅል ርቡጽ ሰማዒ ዝደሊ ትጽቢት ግን ነይርዎ እዩ። እንታይ ድዩ ይመስለካ? ናይ ሰብ እንተጥፊእካ ብዙሕ ነገር ኢኻ ተጥፍእ። ህይወትካ ዝሩግ ይኸውን፣ ንጹር መጻኢ የብልካን፣ ደገ ደገ ትብል፣ ካብ ሰብ ትሃድም፣ መኻሪ ትጸልእ። በጃኻ ኢለካ፣ ኩሉ ህይወትካ መወዳእታ ዝበሃል የብሉን። ክትፈልጥ ኩሉ መንገድኻ ይኹን ሓሳብካ ዕንክሊል እዩ። ከም ዝለካ እንዶ እንታይ ዝበሃል ወደይ? ከም ትሓስብ ንግዚኡ ግዜ ወሰደት። ኣብ ልሳና ዝነበሩ ሓሳባት ንምውጽኦም ዝተሸገረት ክትመስል ዕዝም ኢላ ተረፈት። ኣስመረት፣ እንታይ ትኾኒ ኣለኺ? እንታይ ዲኺ ረሲዕኪ? ኣብ መንጎ ዕላላ ትም ስለ ዝበለት ኩነታታ ንምጥላል ክሓትት ተገደድኩ። ንሱ እዩ ዝነበረኒ ሓደ ምርጫ። ሸለልትነት ባዕልኻ መንገድኻ እሾኽ ከም ምዝራእ እዩ ዝበሃል። ድሕሪ ምዝካራ ብዘገምታ ጉዳይ ምዕላላ ቀጸለት። ዳርጋ ኩሉ ናብራይ ከምኡ እዩ ነይሩ። ብሸለልትነት ዝምራሕ ንጹር መኣዝን የብሉን። ኣንፈት ይፍሉጥ፣ ንጹር ኣድራሻ ዘይብሉ። ኡፍ፣ ናብራይ ኩሉ ሽግር እዩ። ኣብ ስምዒት ኣትያ ተለለወት። ውሽጣ ዘበገሶ ተርባጽ መወዳእትኡ ኣበይ ከም ዘዕልባ ይርድኣኒ ኣይነበረን። ግና ምስኣ ክሳብ ዝሃለኹ እቲ መልሲ ክሳብ ዝስዕበኒ ክጽበ ነይሩኒ። ኩሎም መቕርበይ መምሃራነይ ኩነታተይ ተዓዚቦም ከም ሕሱም ተመኺረን ተገሲጠን እየ። እንተኾነ ግና እንተስ ንኢሰ ከምቲ ቀዲመ ዝተባሃልክዎ ኣብዲ ኮይነ ጸሚመ ክርድኣኒ ኣይከኣለን። ነገራት ኣመዛዚነ ክንዲ ምርኣይ ሰሪ ሕመቐይ ዘይንሰይ መሲለ። ከም ህላላ ኣድጊ መውዓልየይ ዘይፍለጥ ፈቐድኡ እናተረኣኹ ካሊእ ህይወት ሓርየ። መጀመርታይ ግዲ ኮይኑ ጥዑም ጥዑም ጥዒምኒ። ሕማቕ ሪኡ ክገንሓኒ ንዝፍትን ሰብ ድማ ከም ጸላኢየይ እናረኣኹ ክሰምዕ ኣይከኣልኩን። በቃ ኣይሰማዕክዎምን። ሽዑ እታ ንዓኣ እናሓገዝኩ ሰብ ክኸውን ዘምጽኣትኒ ሓትነይ ዝኾነቶ እንቋዕ ኣይትሪኣ። ብግብረይን ስድነተይን ተገሪማ፣ ትሕዞን ትጭብጦን ጠፊእዋ ዳርጋ ተጸሊላ። ከምዛ ሞተይ ዝተረድአት ከም ሕሱም እያ ኣልቂሳ። ሽዑ ብስናይ ትገድፍ፣ ብበትሪ ትገድፍ፣ ዝሓደገትለይ የብላን። ክሳብ ትደክም ክትክት ኣቢላትኒ። ሽዑ ኸ? መወዳእትኡ ዛንታኣ እናንጠልጠለኒ ኸደ። መመሊሱ እናበረኸ ቀልበይ ክገዝእ ይሪኦ ነበርኩ። ብኸመይ ይዛዘም ኣብ ዝብል ምጉት እውን ክኣቱ ደሪኹኒ ነበረ። ሽዑ ብዘርኣኽዎ ሃንደበታዊ ለውጢ ንቤት ትምህርትና ሒዛትኒ ትኸደልካ። በለትኒ ኣብ ዝተወጃበረ ስምዒት ኮይና። ኣብቲ ህሞት ቀልቢ ነበራን። ምስ ዋሕዚ ዛንታኣ ዝዓቢ ጭንቀት እያ ተርእየኒ ነይራ። ንምንታይ ዕላማ? ክበርሃለይ ደለኹ። ኩነታተይ ንምፍላጥ። ኣሕጺራ ብምምላስ ሰከት በለት። ክርድኣላ ዝደለየቶ ጉዳይ ከም ዘለዋ እያ ትነግረኒ ነይራ። እንተ ኣነ ግና ብኸመይ መንገዲ ተረዲኤ ኣብ ዛንታኣ ክስዕባ እንዶ ኣይነበረንን። ዛንታ ኣብ ምቕጻሉ ስለ ዝነበረ ግና፣ ድሒሩ ኣብ ዝስዕብ ዕላላ ገለ ሓይሊ ፈጢሩ መፈጸምትኡ ክጽብቐላ ይምህለል ነበርኩ። ዝገርም እኳ እዩ። ሕመቐይን ጠባየይን ምስ ተነግራ እሞ፣ ብሕርቃን ክትትኮስ ክሳብ ትደሊ እያ ኮይና። ሽዑ ድማ እያ፣ እዚ ኩሉ ግዜ ይመሃር ከም ዘይነበርኩ፣ ካብ ዝስጎግ ነዊሕ ግዜ ከም ዝገበርኩን ዝፈለጠት። ድሕሪ እዚ ዘረባ መሊሳ ናብ ማዕበል ሓሳባት ገሸት። ደጊማ ናብ ዋሕዚ ዕላላ ትምለስ ትመስል ኣይነበረትን። ሓትነይ ምስኪን፣ ክኾነላ ኢላ ከም ዘይጸዓረት ዘይኢዳ ረኺባ። ጽቡቕን ሰናይ ነገርን ክስዕበኒ እናተጸበየትን መጻኢ ከተጸብቕ ጽዒራ። ክኾነላ ግን ኣይከኣለን። ብዙሕ ነገር ገዲፋ መስዋእቲ ከም ዘይከፈለትለይ ኢደ ሰባራ ገይረያ። ስምዒታ ብመንገዲ ልሳና ወጺኡ ኣብ ገጻ ከይተረፈ ዓሸራ ገደፈ። ሓትነይ፣ እዚ ኩሉ ጽሉል ኣካይዳይ ተነጊርዋ ከተብቅዕ ልቢ ዕብያ እዚ ክትብለኒ እውን ኣይተረኽበትን። ዝገርም እኮ እዩ። እንታይ ድያ ገይራ መስለካ? ቁሩብ ድሕሪ ምሕሳብ ናብ ዕላላ ተመልሰት። ደጊሞም ንኸእትዉኒ ኣብ እግሪ መማህራነይ ተደፊኣ ነቢዓ ለሚናቶም። ኣይገርመካን? ንባዕላ እውን ከም ዝተገረመት ርእሳ ብምንቕናቕ ገለጸት። ዝገርም እዩ። በልኩ ኣነ እውን ተዕለኒ ብዝነበረት ተገሪመ። እሞኸ ሰሊጥዎ እንዶ? ናብ ዛንታኣ ተመለስኩ። ጻዕሪ ሓትናኣ ስለ ዝተረኣየኒ እንታይ ግብረ መልሲ ከም ዝስዕባ ክሰምዕ ተሃንጠኹ። ምስላጥ ሰሊጡ፣ ግና ካልእ ተወሳኺ ጸገም ተረኺቡ። ምልዖ ፍረ ገጻ መስርሕ ሓሊፉ ከም ዝዓጠረ ዕጥርጥር ኣበለቶ። ስምዒታ ኣብ ደሓን ኩነታት ከም ዝነበረት ዝገልጽ እዩ ነይሩ። እንታይ ድዩ እቲ ጸገም? ጉዳያ መሊሱ ስለ ዝደንጸወኒ መዕለቢ ኣጠራጠረኒ። መብርሂ እውን ደልየሉ ነበርኩ። እዚ ኩሉ ነቢዓ ከም ዘየእተወትኒ፣ ኣይ ሰሙን ኣይ ሳለስቲ ኢዳ ሰይረያ። ትፈልጥ፣ ኢደ ሰባራ እየ ገይረያ። ኣዒንታ ንብዓት ክዕቁር ኣይደንጉየን። ሕዙን መንፈስ እውን ተቐነተት። ዋ፣ እንታይ ዲኺ ጌርኪ? ጉዳይ ሓትናኣ ብልቢ ስለ ዘደንገጸኒ ዝኾነቶ ንምጥላል ሕቶይ ወርወርኩ። ሃዲኣ ዝኾነቶ ክትነግረኒ ድማ ኣብ ትጽቢት ኣተኹ። ኣንታ ንዓይ ዶ ሰብ ጌርካኒ? ዘጸበቐለይ ኣይፈልጥ ዘኽፍኣለይ። ተመኺረ ኣይሰምዕ። በቃ፣ ኣብዲ ኮይነ ተሪፈ። ኣብዲ ትፈልጥ? እናፈለጠ ካብ ሓቂ ዝርሕቕ ሰብ። ከምኡ እየ ነይረ ኣነ። ከም ዝቐደመ ኣብ ዝሓጸረ ግዜ ትምህርቲ ጸሊኤ። ብኽቱር ብኩራት ዘስዓቦ መዘዝ ድማ ካብ መዝገብ ተምሃሮ ተሓኺኸ። መወዳእትኡ ግብረ መልሲ ተግባራ ስዒቡ ኣንፈት ኣካይዳኣ ብግብሪ መስከረላ። እዋእ፣ እንታይ ኢልኪ? ካብ ዝሓለፈ ዘይምምሃራ ብልቢ ሓዚነላ ነበርኩ። ከም ተቐዲመ ክብለካ ጸናሕኩ እዩ። መወዳእትኡ ኣካይዳይ ተደማሚሩ ዓስቢ ሕመቐይ ሂቡኒ። ህድኣተይን መንፈዓተይን ብኻልእ ምስሊ ተበሊሉ። ካልእ ሓድሽ ምስልን ባህርን ኣካይዳን ኣውሪሱኒ። እሞ ድማ ኣብ ፈለማ ዕድመ ንእስነት ንዘላ ጓል ድማ ዘይጽወርን ሃንደበታውን ኣሰንባድን እዩ። ንግዚኡ ዝም በለት። ሕሉፍ ስምብራቱ ድሒሩ ግዲ ተረዲእዋ ብስምዒት ርእሳ ነቕነቐት። በቃ፣ ብኸምዚ ገባብ ነዊሕ ምስ ከድኩ፣ ምስ ሓትነይ ክንሳነ ስለ ዘይከኣልና፣ ካብቲ ሰብ ዝገበረንን ዘዐንግለንን ማወቕ እውን ከይደንጎኹ እየ ተሰጒገ። መሓዙተይ እውን ቅድምን ድሕርን ስዒበናንን ኣሰረይ ስዒበን። ናበይ ደኣ ኣቢልክን እሞ? ኣብ ንኡስ ዕድሚኤን ከይሽፍታ ሰጋእኩለን። ካብ ገዛ እንተወጺኻ ዘጋጥመካ ፍሉጥ እዩ። እሞ ድማ ንሓንቲ ብዕድመን ኣተሓሳስባን ዘይበሰለት ጓል ኣንስተይቲ። ሃሳስ ክምስታ ፈንያ ኣትኪላ ጠመተትኒ። ገለ ክትብለኒ ከም ዝደለየት ዝሕብር ኣንደበት እዩ ነይርዋ። ግና ከተተንፍስቲ ኣይተራእየትን። ኣብ ዝተቐመጠቶ ወንበር ሕስይስይ ምባል ግን ኣይገደፈትን። እዚ ኸኣ ሓደ ኣንፈት ናይ ትርባጽ ነበረ። መወዳእትኡ ድሕሪ ከካብ ገዛና ምስጓጉና እንታይ ጌርና መስለካ? ዕላላ ንኽሓትት ዝዕድም ነበረ። እንታይ ጌርክን? ከም ድሌታ ኩነታታ ንምፍላጥ ሓተትክዋ። ናብራ ደገ ደገ ምስ ፈለምናዮ ሓደ ሽግር ኣጋጢሙ። ንሱ ድማ ካብ ስድራና ምስ ወጻና ጠዋሪ ስለ ዘይነበረና ሃሰስ ክንብል ግድን ኮይኑ። እዚ ክፍጸም እንተኾይኑ ድማ ክንሰርሕ ነይሩና። ድሕሪ ክንደይ ኮለልን ድኻምን ድማ ዕድል ጌርና ሰለስቴና ኣብ ሓደ ቤት ቁርሲ ስራሕ ረኺብና። ወይተር ማለት እዩ። በለትኒ ዘይከም ዝቐደመ ህድእ ኢላ። ክኢልክንኦ ብሓቂ። ዝስዕብ ዕላል ዛንታኣ እንታይ ከም ዝመስል ክሰምዕ ተሃንጠኹ። ናበይካ ክንኣቱ ኢልና? መቸም ናተይ ኢልካ እንተሒዝካዮ ኩሉ ቀሊል እዩ። ስምዒታ ክትቆጻጸሮ ዝግ በለት። ከምዚ ኢልና ዳርጋ ን2 ዓመት ብሓደ ሰሪሕና። ሽዑ ሓደ ፈላጢና ዝነበረ ሃይለ ዝተባህለ ጎበዝ ቀጻሊ ከሸግረኒ ይጅምር። ካልእ ኣርእስቲ ፈጠረት። ከሸግረኪ? እንታይ ኢሉ? መመላእታ ዝኾነኒ መልሲ ክትህበኒ ተጸበኹ። የፍቅረኪ እየ፣ ብዘይ ብኣኺ ክነብር ኣይክእልን እየ። በጃኻ ኢለካ፣ መዕረፊ ዘይብሉ ዘረባ እዩ። ግንባራ ኣሰረቶ። ዝተሸምረረ ነጸላ ኸኣ መሰለ። ሓቂ ምዝራብ ፈለማ እኳ ኣበየ እንተነበርኩ፣ መሓዝተይ ጸቕጢ ምስ ኣብዝሓለይ ግን ከይደንጎኹ እየ ሕራይ ኢለዮ። ካልእ ድኹም ውሳኔኣ ኣርኣየትኒ። ኣብ ጉዕዞ ህይወትካ ባዕልኻ ካብ ምውሳን ዝዓቢ ጽቡቕ ባህሪ ከም ዘየለ ዝተረደአት ኣይትመስልን። ርእሲ የብልክን ድዩ ደኣ ኣብ ምርጫኺ ባዕለን ዝወሰናልኪ? በብመዓልቱ ንዝወሰኸ ጌጋታት ተዋህሊሉ ከይክሕዳ ፈራሕኩላ። ግን ከኣ ዝጽበዮ እዩ ነይሩ። ሓዊ ናተይ፣ ጸቕጢ መዘና ሓያል እዩ ማዕበሉ። ተቖጥዐት። ቁጥዓኣ ግን ካብ ልቢ ዝፈልፈለ ብምንባሩ ኣብ ገጻ ተነበበ። በቃ፣ ፋልማይ ግዲ ነይሩስ ደገ ደገ ምባል ኣመና እዩ ጥዒሙኒ። ምስ ሃይለ ካብ ብዝሒ ምርኻብ ሕሉፍ ሓሊፍና ማሕድሮና ሓደ ኾነ። ካብ ስራሕ ምስ ተፈደስና ኸኣ ነናትና ሒዝና በብኣንፈትና ምምርቃፍ ኣመልና ኮይኑ። ስምዒታ እናተቐየረ ኸደ። ንኽትዛረበሉ ከሕፍራ ዝተጸበኽዎ ኮርተ ገልበጥ በንጻሩ ነጻ ኮይና ትጸውየሉ ነበረት። ጉዳይ መከላኸልኸ ትሓስብሉ ዶ ነይርኪ? ክርሳዕ ዘይነበሮ ጉዳይ ኣሰኻኸርክዋ። ክጠፍኣ ከም ዘይክእል ግምት እኳ እንተነበረኒ፣ ምናልባት ዝብል ጥርጣሬ ግን ነይሩኒ እዩ። እወ፣ እቲ ፈለማ ይጥቀም ነይረ። ደሓር ግን ስለ ዝኣመንኮ ግዲ ኮይነስ ገዲፈዮ። ተግባራ ግዲ ሰኪፍዋ ላዕሊ ላዕሊ እናንቃዕረረት ዝንታ እውን ሰዓባ። ኣስመረት፣ ኢዳ ትም ኢልኪ። ቀጽለይ እባ። ደፋፋእክዋ። ሃይለ ሽጋራ ይሰቲ ምንባሩ ኣነ እውን ከናፍራ ነኺሳ ኣስናና ሓርቀመት። ገለ ደስ ዘየብል ከም ዝገበረት ዘእንፍት ኣንደበት ነበረ። ለሚደ ጥራይ ከይትብልኒ። ካልእ ስንፍናኣ ከይትነግረኒ ፈራሕኩ። ምልማድ ጥራይ ወልፈኛ ኮይነ እምበር። ምራቓ ውሒጣ ተመለሰትኒ። ብሽጋራ ከይሓልፈለይሲ ኣብ ሓደ እዋን ካብ ልስሉስ መስተ ሰጊረ ኣረቅን ጅንን ኩሉ ዓይነት መስተ ካብ ማይ ክጭልጦ ጀሚረ። በቃ ህይወተይ ተቐይሩ። ካብ ጓል ገዛን በርቅን ኣብ ዝተወሰነ ግዜ ስድን ሰነፍን ተባሂሉ ስመይ ተቐይሩ። ዘዝረኣየኒ ፈላጥየይ ድማ ብኣይ ምዝራብ ኮይኑ። ብዕላላ ሓዳስ ሰብ ተቐየረትኒ። ስድራኺ ደኣ እንታይ በሉ? ሰብ ዓዲ ማለት እየ። ንመልሳ እንደገና ኣእዛነይ ጸለኹ። ምስ ሰምዑ ደኣ ተጸሊሎም፣ ክረኽቡንን ፈተነ ኣካይዶም እዮም። ግና ወይከ ማይ ዓሚኾም ተመሊሶም። ብስምዒት ኣብ ምቕጻል ነበረት። ስለምንታይ ዘይረኸብክዮም? ከዋጥራ ደለኹ። ምኽንያት ከምኡ መግበሪኣ ክንጽረለይ ደልየ ነበርኩ። ስመይ ቀይረዮ ስለ ዝነበርኩ ክረኽቡኒ ይከኣሉን። ካልእ ሓድሽ መርድእ ኣስማዓትኒ። ስምኪ ቀይርክዮ? መን ዝብል ደኣ ጓለይ? ዳግማይ ሓድሽ ኣርእስቲ ስለ ዝነበረ፣ ዝስዕብ ጉዕዞኣ ከመይ ከም ዝኸውን ኣቐዲመ ዛንታኣ ከይተወድአ እንከሎ ክበጽሖ ደለኹ። ግና ሽዑ ዝከኣል ኣይነበረን። ሓበን። ህድእ ኢላ ንነብሳ ባዕላ ዘጠመቐታ ሓድሽ ስም ነገረትኒ። ምሳኺ ዘይከይድ። ምስኣ ዘይሳነ ስም ምምራጻ ደንጸወኒ። ኣይገርመካን? ሓቂ ዛሪቡካ። ሓበን ዘይኮንኩ ሓበን ኢለ ንነብሰይ ኣጠሚቐያ። ዕላማይ ከኣ ዝኾነ ፈላጠይ ዘበለ ንኸይረኽበኒ ዝኣለምክዎ እዩ። ሽዑ እንታይ የጋጥመኒ መስለካ? ዋሕዚ ሓሳባታ መሊሱ ፈልፈለ። ሕራይ፣ ተሃኒነ ኣማዕደኽዋ። ይጠንስ። ጸዋሪቱ ንሳ እኳ እንተነበረት፣ ንዓይ ሓድሽ መርድእ ነበረ። ክሳብ ካልኣይ ወርሒ ከም ዝጠነስኩ ይፈለጥኩን ነይረ። ኣፍልጦይ ድሩት ብምንባሩ፣ ተጸሊእኒ ኢለ ንሕክምና ምስ ከድኩ እዩ በሪሁለይ። ብድሕሪኡ ንሃይለ ጠኒሰ እንተበልኮ፣ ቁልቁል ዝኣፋ ኣይናተይን ኢሉ ኣቕቢጹኒ። ንንቑጽ ከናፍራ ብመልሓሳ ኣተርከሰቶ። እዋእ፣ እንታይ ወሪድዋ ጓለይ? እንታይ እሞ ክብል እየ? ኣስድድዮ እሞ ብሓደ ክንቅጽል። እንተዘይኮይኑ፣ ኣይፈልጠኪ ትፈልጥኒ ኢሉ ብላዕሊ ኮይኑለይ። ኣነ ድማ ይፈትዎ ብምንባረይ፣ ከይከስሮ ስለ ዝሰጋእኩ ሕራይ ኢለዮ። ዝግድሳ ትመስል ኣይነበረትን። እሞ እንታይ? መመሊሱ ዝውስኽ ስንፍና ይሰምዓላ ነበርኩ። ካብ ምውሳን ድሕር ከም ዘይትብል እውን ተረድኣኒ። በቃ፣ ኣስዲደዮ። ደረቕ ውሳኔኣ ኣፍለጠትኒ። እዋእ! ከይተረድኣኒ ኣፈይ ዓበስኩ። ሽዑ እንተትርእየኒ፣ ንሞት ርእየያ እየ ተመሊሰ። ከይደንጉየ ኸኣ፣ ናይቲ ዘስደድክዎ ጽልዋ ግዲ ኮይኑ፣ ጥዕናይ ኣንቆልቂሉ። ምስቲ ብዝሒ ዝሰትዮ ዝነበርኩ ተደማሚሩ፣ ኣካለ ስጋይ ተመናጪቱ ተሪፉ። ዝገርመካሲ፣ ሃይለ እዚ ኩሉ ስድድዮ ከም ዘይበለ፣ ሓሚመ ከብቅዕ፣ ሓደ መዓልቲ እኳ ከይረኣየኒ፣ መእተዊኡ ከይተፈልጠ ተሰዊሩ። ኣይገርመካን? እቲ ጌጋ ናተይ ብምንባሩ ግን፣ ውሒጠያ ትም መሪጸ። ጉድለታ ኣመነት። መወዳእትኡኸ ሓሳባትኪ እንታይ ነበረ? ገለ ናብ ቀደማ ከይትምለስ እናተሰከፍኩ ውራይ ምሕታተይ ቀጸልኩ። ነቲ እንዳ ቤት ቁርሲ ገዲፈ ባር ጀሚረ። ዝያዳ ገንዘብን ሰብ እንትላለየሉ ብምዃኑ እየ ኸኣ መሪጸዮ። ናብ ካልእ ምርጫ ሰገረት። ኣበሃህላኺ ኣይተረድኣንን። እንታይ ማለት እዩ ዝያዳ ገንዘብን ሰብ እንትላለየሉ ምዃኑ ኢልካኸ? ከተነጽረለይ ደለኹ። ብዛዕባ ገንዘብ እኳ ዘይርድኣካ ኣይመስለንን። እንተ እቲ ሰብ ዝበልኩኻ ግና፣ ቅያር ሃይለ ዝኾነኒ ዓርኪ እንተፈጠረለይ ብምባል እየ ከምኡ ገይረ። ተደጒሉ ዝነበረ ሓሳባታ ተጓበለቶ። ኣስመረት፣ ብጌጋታትኪ ትመሃሪ እንዲኺ ነይርኪ። ከረድኣ ብምባል ዝተዛረብክዎ እዩ ነይሩ። እንተ ንሳ ግና ከመይ ከም እትሪኦ ግምት ኣይነበረንን። ኣየ ንስኻ ኣርኪብካ ኸኣ። ነገር ንእስነትን ደገ ደገን ስለ ዝጠዓመኒ ከም ሕሱም እዩ ሳዕሪሩኒ። በቃ፣ ከምቲ ዝበልኩኻ ኣብዲ ኮይነ እየ ተሪፈ። ዝገርመካ ኣብቲ ሽዑ እዋን ጌጋይ ዝኣምነሉ ኣይነበርኩን። ከም ሰብ እውን ሓሲበሉ ከማን ኣይፈልጥን እየ ነይረ። እንተ ድሕሪ ግዜ ግና ማዕረ ክንደይ ሰኒፈ ከም ዝነበርኩ ተረዲኡኒ። ናብ ምንዛዝ ዝቐረበት መሰለት። እሞ ስራሕ ባርከ ፈቲኽዮ ዶ? ናብቲ ሓድሽ ምዕራፍ መለስክዋ። ምፍታው ጥራይ? ኣብ ካልኣይ መዓልቲ ኤስሮም ዝበሃል ጎበዝ ይላለ። ንዓምና ማለተይ ነቲ ዝሰርሓሉ ዝነበርኩ ዋና ባር ዓርኩ እዩ። ሃብታምን ምልኩዕን እዩ። ኣብ ሓጺር ግዜ ተላሊና ፍቑራት እውን ኮይንና። ኣፍቃሪቱ ብምንባረይ ሰሙን ኣብ ዘይመልእ ግዜ ምስ ዓምና ተረዳዲኡ ካሸር ኣትሒዙኒ። ኣብ ነፍሲ ወከፍ ዕላላ ሓድሽ ኣርእስቲ እናወሰኸት ትኸይድ ነበረት። ንኺድ በሊ። መቐጸልትኡ ከተእንግደለይ ባባ ኣርሓቑላ። ዝገርመኒ እንተ ነይሩ፣ ዋላ ምስ ኤስሮም ድሕሪ ምልላየይ ኩሉ ነገር እናሳዕረረኒ እዩ ከይዱ። መስተ ክሳብ ደም ዘምልስ ይሰቲ ነይረ። ብፍላይ ኣረቅን ጅንን ተመሓዝዮምኒ እዮም ነይሮም። ዓገብ ዝብል ስለ ዘይተረኽበ ኸኣ መመሊሱ ጥዒሙኒ። ኣብ መንጎ ክሳብ ኮራርምታ ዝረአ ክርትም ኢላ ሰሓቐት። ናይ ደሓን ደኣ ሰሓቕ በልኩ፣ ምስሓቓ ሃንደበት ስለ ዝኾነኒ። ዘይነገርኩኻ ረሲዐዮ ጸኒሐ። በለት እውን ንሳ ምስሓቓ ከየቋረጸት። እንታይ ኣሎ ድዩ ሓድሽ? ክትነግረኒ ተሃንጠኹ። ንኤስሮም ክላለዮ እንከለኹ መን ኢለ ድየ ተላለየ ይመስለካ? ክምስ በለት። ክምስትኣ ንምጭው መልክዓ መሊሱ ድምቀት ወሲኹ ኣብርሆ። ሃየ፣ ተሃወኽኩ። ዓወት ንዓኣ እውን ከም ዝገረማ ስምዒታ ነገረላ። ኣይገርመካን? ትርጉሙ ጎሴ ብፍጹም ዘይውክለኒ ስም መሪጸ። ክሳብ ሽዑ ዝፈልጠኪ ሰብ ኣይረኸብክን ማለት ድዩ? ስለ ዝገረመኒ መልሲ ደልየ ተወከስክዋ። ኣበይ ክረክብ ኢልካኒ? ኣነ እውን ንስድራይ ረሲዐዮም እየ ነይረ። ዘይተጸበኽዎ መልሲ ነበረ። "ካብ ዓዲ ካብ ትወጺ ክንደይ ዲኺ ጌርኪ ኔርኪ?" ንድሕሪት ተመሊሰ ተወከስክዋ። እዋእ! ንላዕሊ እናጠመተት ክትሓስብ ጀመረት። ሽዑ ደኣ ከባቢ 17 ዓመት ኮይኑ ነይሩ። ገምጋማ ወሓዘት። "ንፈውሲ ማሕላ ተራኢኹም ኣይትፈልጡን?" ኣብ ምግራም ነበርኩ። "ፍጹም! ንሱ እንዲ ደኣ ረሲዐዮም ዘበለኒ። ሓደ መዓልቲ ምስ ኤስሮም እናተዘናጋዕና እንከለና ንሃይለ ብማዕዶ ይሪኦ።" ተረሲዑ ዝጸንሐ ሰብ ተላዕለ። "ኣበይ ደኣ ነበረ ጓለይ?" ከም ዝናብ ካብ ሰማይ ነጢቡ ከይከውን ሰጋእኩ። "ባዕሉ ፈልጥ?" ብስምዒት ኣንጸርጸረት። እንተትሪኦ ሳጽዩ ከሰል እዩ መሲሉ። በታ ዝመጻ ከይምለስ ሓበን ኢሉ ይደሃየኒ። ትም እንተበልኩ መጺኡ ነቕኒቕኒ። ሽዑ ይትረኣዮ ኤስሮም ዝኾኖ። ኣሽኪዕክኒ እምበኣር ኢሉ ሓዲግኒ ኸይዱ። ኣብታ ቦታ ኣነን ሃይለን ጥራይ ተሪፍና። ተፋጠት ኮይኑ ዘረባ ከየስተንፈስና ደሪቕና ተሪፍና። መጠናዊ ናይ ገጽ ምቅይያር ስምዒት ረኣኹላ። "እንታይ ይበሃል ጓለይ እዚ? ኤስሮም ከ ደኣ ናበይ ኣበለ?" መብርሂ ዝደልየሉ ነበረ። ድሕሪ ክንደይ ኮለል ምስ ረኸብክዎ ክንረዳዳእ ስለ ዘይከኣልና ብባእሲ ኢና ተፈላሊና። ሽዑ ክንፈላለ እንከለና እዩ ድማ 20,000 መደልደሊ ኢሉ ገዲፍለይ ከይዱ። ንዓይ ካልእ ዛዕባ ነበረ። "ናበይ ገጹ?" "ንስደት ናብ ስድርኡ። በቃ በይነይ ንሰለስተ ወርሒ ዝኸውን ከም ባሕታዊት ምስ ነብሰይ ተፋጢጠ ተሪፈ። ሽዑ ድማ እየ ሓደ ወዲ ክከታተለኒ ዝጅምር።" ሕጂ እውን ዘይበልየላ ክመስል ካልእ ተወሳኺ ዛንታ ክትፈጥር ሰማዕክዋ። "እንታይ ዝኾነ ወዲ?" ዘይበትኽ ጸገማ ንዓይ ከይተረፈ ኣሳቐየኒ። ከመይ ዝበለ ምሩር ዕድል እዩ ዘለዋ እዛ ጓል? ድማ በልኩ ብልበይ። ኣቐድም ኣቢሉ ረኺቡኒ ዝነበረ እዩ። ሕጂ እውን ክቕበላ ድየ ክነጽጋ ክውስነሉ ኣብ ዘይከኣልኩ ግዜ እንከለኹ፣ ንሓሳባተይ ተወሳኺ ሕቶ ዝፈጥር ካልእ ዛዕባ ኣልዓለት። "ዛዕባ ምንታይ ደኣ?" ልዕሊ ካልእ መልሲ ተሃንጠኹ። ብዛዕባ ዝነበርክዎ ህይወት ኮታ ሓደጋ ምዃኑ ዘውርዶ ሃስያ ከረድኣኒ እዩ ተበጊሱ። ክመኽረኒ እዩ መጺኡ ዶ ክብለካ? መጀመርታ እኳ ኣይተቐበልኩዎን። ዳርጋ ንኣርባዕተ ወርሒ ኣቢሉ ይኸውን ከይሰልከየ ምዒዱኒ። ዝገርመካ ፈቃርን ሓላይን ሰብ እዩ። ዝጎደለ እናመልአ ከይሰልከየ ንነዊሕ እዋን ኣሳልዩኒ። ከምዚ እናበልና እንከለና ሓደ ሓሳብ የካፍለኒ። ሕጂ እውን ካልእ ሓሳባት ንምእንጋድ ኣብ ምድላው ነበረት። "እንታይ ዝብል ደኣ ኮይኑ ጓለይ?" ህድእ ኢለ ክሓትት ተፈለጠኒ። እዛ ጓል መወዳእትኡ ክትጽብቐላ እዩ ግዲ ኣብ ዝብል ምጉት ምስ ውሽጠይ ኣብ ምስልሳል እየ ነይረ። ብዛዕባ መርዓ ንሳ እውን ካብ ናተይ ብዘይፍለ ህድእ ክትብል ሰማዕክዋ። "ናይ መን መርዓ?" ምርዳእ ስለ ዝሰኣንክዋ ንጹር ክትገብረለይ ደለኹ። ሓንቲ ሰብ ክንሳ ኣብ ናይ ግላ ህይወት ማዕረ ክንድዚ ዝተጠናነገ ዛንታ ክህልዋ ዘይተጸበኽዋ ግዲ ነይሩ። ኣብ ሓጺር ግዜ ክማታእን ክግረምን ክኢለ ነበርኩ። "ናተይ እምበር?" ፍልይ ብዝበለ ስምዒት ክምስምስ ክትብል ረኣኽዋ። ፍቓደኛ እንተኾይነ ክምርዓወኒ ከም ዝደሊ ፍቓድ ሓቲቱኒ። ኣነ ግን ኣይተዋሕጠለይን። እዚ ኩሉ ሕማቕ ህይወት ሓሊፈ ከበቅዕ ምስኡ ክምርዖ ሃየንታ ኮይኑ ስለ ዝተሰማዓኒ ክቕበሎ ኣይከኣልኩን። ናይ ሰብ ክለግባ ግዲ ኢሉ ኣብ ሓሳባታ ክትልወጥ ሰማዕክዋ። ኣብ ኣካይዳኣ ኸኣ ማዕረ ማዕሪኡ ክትስጉም ተመነኹላ። "ኣስመረት፣ ፈሪሕኪ ዋላስ ባህ ዘይበለኪ እዩ ኮይኑ?" መልሲ ንምስማዕ ዝያዳ እቲ ዝቐደመ ኣእዛነይ ኣዳለኹ። "ኖ፣ ፍርሒ ኣይኮነን። ንቡር ዘይፈተነ ብምንባሩ ኣብ ርእሲኡ ሓይሎት ስለ ዝተሰማዓኒ እምበር ካልእ ኣይነበረን።" በለትኒ ህድእ ኢላን ለዚባን። ርኡይ ለውጢኣ ተመስግብ ነይራ። "እሞ መወዳእትኡ ደኣ ናበይ ዓለብኪ?" "ድሕሪ ክንደይ ተረዳዲእናስ ንኽንምርዖ ፈቓደኛ ኮይነ። ደሓርስ እንታይ ገይሩ መስለካ? ከይነገረኒ ንዓድና ብምኻድ ንስድራይ ሒዝዎም ይመጸልካ። ፈለማ እኳ ነዛ ንኽርእዮም እየ ድፍረት ስኢነ። ደሓር ግን ይቕረ ተባሃሂልና ከም ቀደምና ብስኒት ንነብር ኣለና ይብለካ። ጉዳይ ውላድከ?" ድሕሪ ኣበባ ውላድ ዝስዕብ ስለ ዝነበረ ኩነታት ውላድ ከጣይቕ ግድነታዊ ነበረ። "ረሲዐልካ እባ፣ ወሊድና፣ ሪሞን ዝበሃል ቆልዓ ኣፍሪና።" ኣበሰረትኒ። መሓዙትኪኸ ናበይ ኣቢለን? ተረሲዐን ዝነበራ መሓዙታ ኣንፈተን ኣጣለልኩ፣ ከምዚ ናታ ዕድል እንተጋጠመን ብምህላል። ራሄል እኳ ኣስመራ ኣላ። ሓዳር ጌራ ድሮ እኳ ሳልሳያ ነብሰ ጾር ኣላ። እንተ ሚካል ግና ንብዓት ሰዓራ። ኢስመረት፣ ሚካል ኣይደሓነት እንድያ። ብጽቡቕ ዝተዛዘመ ዛንታኣ ብዛንታ መሓዛኣ ከይብለል እናፈራሕኩ ሕቶይ ፈነኹ። እንታይ ክድሕን ኢልካያ ወደይ? በዚ ሰራም ሕማም እያ ሞይታ። ዝገርመካ እኳ ምስ ተነግረት ዝኾነቶ እንተትርኢ ክትጸሮ ኣይከኣለትን። መግብን ማይን ተሓሲማ ምልካፍ እያ ኣብያትና። ሽዑ በይና ምስ ተረፈት ድማ እያ ባዕላ ነብሳ ቅትለት ፈጺማ። ደጊማ ምስ ዝንታዕ ለበጠት። ኣስመረት፣ ኣለኺ ዶ? ኣለኹ። በል እዚ ይመስል ዛንታይ። እንቃዓ ኣስተንፈሰት። ከም ዝደኸመት እውን ርዱእ ነበረ። ንኸባቢ 3 ሰዓት ከይተፈለጠና መሃርን ኣዘናጋዕን ዛንታ ኣካፊና። ኣስመረት ካብ ኩርኳሕ ህይወት ናብ ልምሉምን ጥሉልን ህይወት ተሰጋጊራ። ንኸምኣ ደቂ ሄዋን ትምዕድን ትኩስኩስን ድማ። ጉዕዞ ህይወት ዓቐብን ጎልጎልን ምዃኑ ስለ ዝተረድአት፣ ምልእቲ ሰብ ኮይና፣ ማሚቓ ምስ በዓል ቤታን ወዳን ናብራኣ ኣብ ምምራሕ ትርከብ። ኣስመረት፣ እታ ንኹርኳሕ መንገዲ ብብልሓት ኣጣጢሓ ዘሰነፈት ጎርዞ።